ዛብራ ቤኒፈ። እስከ እልልታ ንእግዚኣብሔር ይኹን። ሃሌሉያ። ጎይታ ሓደ ድምፂ ይህብኒ ሎማዓንቲ። ሃሌሉያ። ብምልኣት ክትወርስ ኢኻ ዝብል። ብምልኣት ክትወርስ ኢኻ። ጎደሎ ገለ ዝበሃል የለ። ብምልኣት ክትወርስ ኢኻ። ከምቲ ኣብ ክርስቶስ ክትወርስ ኢኻ። ከምቲ ኣብ ኣምላኽ ክትወርስ ኢኻ። ሎሚ ካብ ቤትካ ጸልማት ክወድቕ እዩ። ካብ ቤትካ ሕማም ክወድቕ እዩ። ርኽሰት ክወድቕ እዩ። ጸላኢ ዘቐመጠ ክለዓል እዩ። ኣቦ ዘይተኸሎ ክለዓል እዩ። ጸላኢ ዝተኸሎ ክለዓል እዩ። ሎሚ ብምልኣት ክትወርስ ኢኻ። ብምልኣት ክትወርስ ኢኻ። ብምልኣት ክትወርስ ኢኻ። ነጣኹም ዘሎ ቁሊሕ በልዎ። ሃሌሉያ። ብምልኣት እየ ዝወርስ በልዎ። ከምቲ ኣብ ክርስቶስ በልዎ። ኣብዚ ዝረአ ዓለም በልዎ። ብምልኣት ክወርስ እየ። ብምልኣት ክገዝእ እየ። ብምልኣት ክሰፍሕ እየ በልዎ። እስከ ሎማዓንቲ ዝወርሱ ሰባት እየ ዝርኢ ዘለኹ። ሃሌሉያ። ዝድይቡ ሰባት እየ ዝርኢ ዘለኹ። ዝጥሕሱ ሰባት። ጸላኢ ዝበለ ተበለ፣ ከባቢ ዝበለ ተበለ፣ ዓለም ዝተዛረበ ተዛረበ፣ ምስ ክርስቶስ ክትወርስ ኢኻ። ምስ ክርስቶስ ክትገዝእ ኢኻ። ዛብር ኣሜን ይበ፣ ዛብር ኣሜን ይበ። ጎይታ ይባረክ። ላካታሳ ካታላ ባኣታ ዚላ ባንዳ። ሎሚ ከም ኢያሱን ካሌብን ክወጽዮ፣ ከም ኢያሱን ካሌብን ክወጽዮ፣ ወረስቲ ክወጽዮ፣ ወረስቲ ክወጽዮ፣ ወረስቲ ክወጽዮ፣ ወረስቲ ክወጽዮ። ናይ ዘበንና ወረስቲ፣ ናይዚ ዓመት ወረስቲ፣ ንቕድሜኻ ዘሎ ናይ ምውራስ ዓመት፣ ናይ ምጥሓስ ዓመት እዩ። ሃሌሉያ። ተዛረብ፣ ተዛረብ፣ ተዛረብ። ኣነ ወራሲ እየ በ፣ ኣነ ጠሓሲ እየ በ። ክርስቶስ ናብ ዘበለኒ፣ በቲ ኣብ ክርስቶስ ተቐመጥክዎ፣ በቲ ክርስቶስ ዝሃበኒ ናይ ምውራስ ዓመት እዩ በሉ። ናይ ምጥሓስ ዓመት እዩ፣ ናይ ምግኣዝ ዓመት እዩ፣ ናይ ምግዛእ ዓመት እዩ በልዎ። ላካታ ሳካታ ላቫንዳ ሪካታ ፋንታ ሲካታ ፋንታ ሲፋንታ ሪፓ ኣታዚማ ሃታሲ ካታ ላቫንዳ ሪፓ ካታፑና ሃታዚ ላቫንዳ። ሎሚ ብፍጥነት ዝድይቡ ሰባት ኣለዉ። ብፍጥነት ዝጥሕሱ ሰባት ኣለዉ። ብፍጥነት ዝወፁ ሰባት ኣለዉ። ብምጥነት፣ ብፍጥነት፣ ብፍጥነት። ላካታ ሲካታ ፋንታ ሲካታ ላቫንዳ ሪፓ ካታ ፋንታ ሲፓሃታ ሪፓ ካታ ፋንታ ሲካታ ላቫንዳ። ዝፍታሕ ነገር እየ ዝርኢ ዘለኹ። ሃሌሉያ። ጸላኢ ብርቱዕ ገይሩ ዘርኣየካ። ሃሌሉያ። ሎሚ ግን ብምልኣት ክትወርስ ኢኻ። ብምልኣት ክትኣቱ ኢኻ። ብምልኣት ክትጥሕስ ኢኻ። ብምልኣት ክትወርስ ኢኻ። ዝኣመነ ኣሎ ዶ? ሃሌሉያ። ዝኣመነ ኣሎ ዶ? ሃሌሉያ። እስከ ኣሜን ይበ፣ ኣሜን ይበ፣ ኣሜን ይበ፣ ኣሜን ይበ። ኣይተሓዝን እየ በ፣ ኣይተሓዝን እየ በ፣ ደው ኣይብልን እየ በ፣ ደው ኣይብልን እየ በ። ክጥሕስ እየ በ፣ ክጥሕስ እየ በ፣ ክጥሕስ እየ በ። ላካታ ሳካታ ላባንዳ ኤላባንታ ሲካታ ላባንዳ። እግዚኣብሔር ንሙሴ እንታይ ኢልዎ? ስለምንታይ ናባይ ትምህለል ኢልዎ። ደቂ እስራኤል ክጓዓዙ እንታይ ግበሮ? ተዛረቦም ኢሉ። ብስልጣን ሎማዓንቲ ክትጓዓዝ ኢኻ። ሎሚ ክትጓዓዝ ኢኻ። ደው ኣይክትብልን ኢኻ። ጠጠው ኣይክትብልን ኢኻ። ኣይክትተሓዝን ኢኻ። ሎሚ ክትጓዓዝ ኢኻ። ክትወፅእ ኢኻ። ክትፈጥን ኢኻ። እስኪ ዛብረ ኣሜን ይበ። ዛብረ ኣሜን ይበ። ኣብ ትካልካ ክትጓዓዝ ኢኻ። ኣብ ኣገልግሎትካ ክትጓዓዝ ኢኻ። ኣብ ዝሓዝካዮ ክትጓዓዝ ኢኻ። ክትፈሪ ኢኻ። ክትጥሕስ ኢኻ። እስኪ ዛብረ ኣሜን ይበ። ዛብረ ኣሜን ይበ። ዛብረ ኣሜን ይበ። እንታይ ሒዝካ ኣለኻ? እንታይ ሒዝካ ኣለኻ? የዳኳ ሓፍ ኣብሎ። ዝሓዝካዮ ሎማዓንቲ ክትጓዓዞ ኢኻ። በረኸትካ ክፈስስ እዩ። ዝሓዝካዮ ክፈጥን እዩ። ዝሓዝክዮ ክፈጥን እዩ። ዘውጻኻዮ ክወጽእ እዩ። ናይ ምግዛእ ዓመት፣ ናይ ምፍራይ ዓመት፣ ናይ ምስፋሕ ዓመት። ዛብረ ኣሜን ይበ። ላፖንታሲካ ታፓንታሲካ ሊፓ ካታሲካ ታፓታ። ሎሚ ደው ዝብል ኣይኮንኩን ዝርኢ ዘለኹ፣ ዝፈጥን ኣእጋር እየ ዝርኢ ዘለኹ። እግዚኣብሔር ንኢያሱ እንታይ ኢልዎ? ዝረገጽኩማ ምድሪ እንታይ ክትገብርዋ ኢኹም? ክትወርስዋ ኢኹም። ክትወርሶ ኢኻ፣ ክትወርሶ ኢኻ፣ ክትወርሶ ኢኻ፣ ክትወርሶ ኢኻ፣ ክትወርስዮ ኢኺ፣ ክትወርሶ ኢኻ። እስኪ ዝረገጽክዎ በል፣ ሃሌሉያ። ክወርሶ እየ በሉ። ዝሓዝክዎ በል፣ ክወርሶ እየ። ዝኣተኽዎ ከተማ ክወርሶ እየ። ዝኣተኽዎ ስራሕ ክወርሶ እየ። ዝኣተኽዎ ሃገር ክወርሶ እየ በል፣ ክወርሶ እየ በል፣ ክወርሶ እየ በል። ኣገልግሎት ክትወርሶ ኢኻ። እስኪ ዛብረ ኣሜን ይበል፣ ዛብረ ኣሜን ይበል፣ ዛብረ ኣሜን ይበል። ሎሚ ኣፍካ ክትከፍት ኢኻ። ወራሲ ምዃንካ፣ ሃሌሉያ፣ ዓለም ክርእያ እዩ። ጸላኢ ክርእየካ እዩ። እዚ ደኣ እቲ ወራሲ እንዲኻ ክትበሃል ኢኻ። እዚ እቲ ጠሓሲ ክትበሃል ኢኻ። እቲ እቲ ገዛኢ ክትበሃል ኢኻ። በዓል ስልጣን ክትበሃል ኢኻ። በዓል ሓይሊ ክትበሃል ኢኻ። ሊፓ ካታ ካታ ፋንታ ኤላ ፋንታ ሲፓ ሃታ ሪፓ ካታ ሲፓታ ሪፓ ካታ ሲካታ ላፋንዳ ላካታ ሲካታ ፋንታ። ኢያሱ ተራ ኣይኮነን ወፂኡ፣ ከተማታትን ነገስታትን እንታይ ገይሩ? ማሪኹ፣ ወሪሱ። ሃሌሉያ። ሎሚ ዝጽበየካ ዘሎ ኣፍ ደገ፣ ሃሌሉያ፣ ንብዙሓት ሒዝካ ክትወርስ ኢኻ። ሎሚ ተራ ነገር ዘይኮነ፣ ሃሌሉያ፣ ከተማታት ሒዝካ ክትወርስ ኢኻ። ኣህጉራት ክትወርስ ኢኻ። ትካላትካ ክትወርስ ኢኻ። ዓሌትካ ክትወርስ ኢኻ። ህዝብኻ ክትወርስ ኢኻ። ኣህዛብ ክትወርስ ኢኻ። ሎሚ እምቢ ዝበለ ክእዘዘካ እዩ። ጠጠው ዘበለ ክንቀሳቐስ እዩ። ሎሚ ኣቕጣጫኻ ዝቕይር መንፈስ ክመጽእ እዩ። ኣቕጣጫኻ ዝቕይር፣ ሃሌሉያ፣ ናብ በረኸት ዘእትወካ፣ ናብ ሓይሊ ዘእትወካ፣ ናብ ፍጥነት ዘእትወካ ናይ እግዚኣብሔር መንፈስ፣ ናይ ጎይታ መንፈስ ዝኣመነ ኣሜን ይበል። ላካታሲ ካታፓንታ ዝተዳለወ ኣሎ ድዩ? ሃሌሉያ። ዝተዳለወ ኣሎ ዶ ሎማዓንቲ? ሎሚ ዝሓዝካዮ ክትወርሶ ኢኻ። እንታይ ሒዝካ ኣለኻ በልዎ ነጣኹም ዘሎ። ሃሌሉያ። ሎሚ ጎይታ ብሸውዓተ ዕጽፊ ክትወርሶ ኢኻ በልዎ። ብሸውዓተ ዕጽፊ ክትወርስ ኢኻ። ንኢያሱ ሓንቲ ቃል ይሂብዎ። ንኢያሪኮ ሂበካ ኣለኹ ኢልዎ። እንታይ ሂበካ ኣለኹ? ኢያሪኮ፣ እታ ከተማ፣ እታ ሃገር እንታይ ሂበካ ኣለኹ? ነገስተታ፣ ጀጋኑኣ እንታይ ሂበካ ኣለኹ? ንዓኻ የሕሊፈ ሂበካ ኣለኹ። ሎሚ ከተማ ዲኻ ሓቲትካ? ትካል ዲኻ ሓቲትካ? ህዝቢ ዲኻ ሓቲትካ? ሃገር ዲኻ ሓቲትካ? እግዚኣብሔር የሕሊፉ ሂቡካ ኣሎ። እስኪ ዝኣመነ ኣሜን ይበል። እግዚኣብሔር የሕሊፉ ሂቡካ ኣሎ። ዝኣመነ ኣሜን ይበል። እግዚኣብሔር እንታይ ሂቡና ኣይትበል። ቃል ኣምላኽ እንታይ ኢሉ ኣሎ? ክርስቶስ ካብ ሃበኩም ኢሉ፣ ከመይ ኩሉ ምስኡ ዘይህበኩም? ሎሚ ፖቴንሻል ተዋሂብካ ኢኻ። እግዚኣብሔር ዘይሃበካ ነገር የለን። እስኪ ክንቀሳቐስ እየ ክወርስ እየ በል። ክንቀሳቐስ እየ ክወርስ እየ በል። እግዚኣብሔር ምሳይ ስለ ዝኾነ በሎ። ክንቀሳቐስ እየ በሎ። ክወርስ ድማ እየ በሎ። ኣብዚ ዝረአ ዓለም በሎ። ናብ ክርስቶስ ከጉዞ እየ በሎ። ናብ ክርስቶስ ከጉዞ እየ በሎ። እስኪ ዕልልታ ንእግዚኣብሔር ይኹን። ዕልልታ ንእግዚኣብሔር። ሎሚ እግዚኣብሔር ከውርሰካ እዩ። ኣብዚ ዝረአ ዘሎ ዓለም፣ መንፈሳዊ ዓለም ጎይታ ወዲእዎ እዩ። ኣብዚ ዝረአ ዘሎ ዓለም ግን እንታይ ክትከውን ኢኻ? ክትግለጽ ኢኻ። እስኪ ክትግለጽ ኢኻ በልዎ። ክትግለጽ ኢኻ በልዎ። ክትወርስ ክትረአ ኢኻ በልዎ። ኣብ ሰማያት ተባሪኸ ጥራይ ዘይኮነ በልዎ፣ ኣብ ምድሪ ክትግለጽ ኢኻ በልዎ። ክትወርስ ኢኻ በልዎ። ብምልኣት በልዎ። ክትወርስ ኢኻ በልዎ። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ነጣኹም ዘሎ ኣንቀሳቕስ ኣብልዎ። ደው ኣይትበል። ጎይታ ዝሃበካ ብምልኣት ትወርሰሉ ሰዓት ኣኺሉ እዩ በልዎ። ብምልኣት ክትወርስ ኢኻ በልዎ። ብምልኣት ክትወርስ ኢኻ በልዎ። ሎሚ ትምህርቲ ዘይኮነ ሓውሲ ኣዋጅን ሓውሲ ምስትውዓል ዝኸፍት ቃል ኣምላኽን ኣለና። ብፍቕሪ ኣምላኽ ኮፍ ክንብል ኢና፣ ተመሊስና ድማ ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ራካታሲ ካታላ ባኣቶ ዚዳ ባኣታሳ ካታላ ባንዳ ሻካቶ ዛላ ባሃታ ዚላ ባንዳ። ጎይታ ሎማዓንቲ ሓድሽ ነገር ክገብር እዩ። ነጣኹም ዘሎ ሓድሽ ነገር ክገብር እዩ በልዎ። ከምቲ ዝመጻኻዮ ዘይኮነስ ናብ ሓድሽ ፍጥነት ክትኣቱ ኢኻ። ጉዳይካ ክትፍትሽ ኢኻ በልዎ። ጎይታ ናብ ዝረኣየካ ክትፈጥን ኢኻ በልዎ። ሎሚ ቃል ኣምላኽ ብሓፈሻ እቲ ናይ ኣዋጅ ወይ ድማ ናይ ምስትውዓል ዝኸፍት ቃል ኣምላኽ ናይ ምውራስ ስትራተጂ ዝብል ቃል ክንርኢ ኢና። ነጣኹም ዘሎ ናይ ምውራስ ስትራተጂ። ክትወርስ ምዃንካ ፍሉጥ እዩ በልዎ። ግን ካብ ኣምላኽ እተቐበልካዮ ስትራተጂ ምሓዝ ግን በልዎ። ንጸላኢ ንኸይረብሕ ይገብሮ እዩ። ምኽንያቱ ብዙሕ ግዜ ስትራተጂ ናይ ኣምላኽ ተተቐቢልካ ጸላኢ እንታይ ኣይከውንን እዩ? ኣይረኽበካን እዩ። ናይ ኣምላኽ ስትራተጂ ዘይምቕባል እንታይ ይገብር? ንረብሓ ጸላኢ ይኸውን። ንኣብነት ኣብ ኤፌሶን ምዕራፍ 4 እንታይ ኢሉ ኣሎ? ንዲያብሎስ ስፍራ ኣይትሃብዎ። ሓደ ካብቲ ንዲያብሎስ ኣባኻ ስትራተጂ ክገብር ዝገብሮ እንታይ እዩ? ንዲያብሎስ ስፍራ ምሃብ እዩ። እግዚኣብሔር ግን ኣቐዲሙ ስትራተጂ ሂቡ። ንኣብነት ኣብ ቃል ኣምላኽ ኩሉ ግዜ ናይ ምውራስ ስትራተጂ እንድሕር ዝሕዝ ኮይኑ ሓደ ሰብ ተራ ሰብ ኣይኮነን። ከምቲ ኣብ ሰማያት ኣብ ምድሪ ናይ ምውራስ ስትራተጂ ዘለዎ ሰብ፣ ናይ ምውራስ ዕላማ ዘለዎ ሰብ ተራ ሰብ ኣይኮነን። ብኻልእ ኣዘራርባ ሰማይ ክንቀሳቐስ እዩ ማለት እዩ። መንፈሳዊ ዓለም ሱቕ ክብለካ ኣይክእልን እዩ። ኣብዚ ወርቂ እንተተረኺቡ ሱቕ ይብለካ ዶ እዚ ከተማ? ኣይብለካን እዩ። ዋና ኣለዎ። ስለዚ ንሕና ግን ብክርስቶስ ኣብ ተቐመጠልና ስፍራ ኮይንና ናይ ምውራስ ስትራተጂ ተሒዝና ብኸመይ ንወርስ? ምኽንያቱ ጸላኢ ኣብ ዘለዎ ስፍራ፣ ጸላኢ ኣብ ዘለዎ ከተማ፣ ጸላኢ ኣብ ዘለዎ ኣህጉር፣ ጸላኢ ኣብ ዘለዎ ዓለም ድሮ ክርስቶስ ናብቲ ክንወርሰሉ ንኽእል ፖዚሽን፣ ቦታ ኣእቲና ኣሎ። ቀጺሉ ግን ኣብዚ ግዙፋዊ ዓለም ወይ ፊዚካል ወርልድ እንሪኦ ዘለና ዝረአ ዓለም ወረስቲ ትኽክል ደቂ ኣምላኽ፣ ዝተገለጹ ደቂ ኣምላኽ ኮይንና ነቲ ናይ ክርስቶስ ዓቕሚ ኣባና ዝተቐመጠ፣ ኣባና ዝተቐመጠ ስልጣን፣ ኣባና ዝተቐመጠ ሓይሊ ዝተጋህደ፣ ዝተገለጸ፣ ዓለም ዝሪኦ፣ ኣህዛብ ዝሪኦ ኮይኑ ኣባኻ ኣካል ክለብስ እንድሕር ሃልዩ፣ እንድሕር ኮይኑ ግን ኣብ ነፍሲ ወከፍ ኣማኒ ናይ ምውራሱ ስትራተጂ ክርድኦ ኣለዎ። ምኽንያቱ እዚኣ ናተይ ኢልካ ኣይትኸይድን ኢኻ፣ ወይ ተዛሪብካ ቃል ኣውፂኻ ኣይትኸይድን ኢኻ። ንምንታይ ንብዙሓት ሰባት ንስኻ ከምዚ ኢኻ ዝብል መንፈሳዊ ዓለም ዘቐመጦ፣ ናይ እግዚኣብሔር ዓለም ዘቐመጦ ቃል ምስ ወፀሎም ውግእ ዝበዝሖ። ንምንታይ? ሎሚ ንሓደ ድንገት ከምዚ ይብለካ ኣሎ ጎይታ፣ ካብ ስፍራ ናይ ኣምላኽ ዘለዎ ቦታ፣ ዘለዎ ጻውዒት ምስ ተገለጸሉ ውግእ ይመጽእ። ዋይ? ምኽንያቱ ነቲ ሓቂ ናይ ኣምላኽ ዝቃወም ተጻራሪ ሓይሊ ወይ ግዝኣት ስለ ዘሎ፣ ናብቲ ዝተባህለካ ናይ ምውራስ ቦታ ከይትበጽሕ እንታይ ይገብር? ይቃወም ማለት እዩ። ስለዚ ነዚ ናይ ምውራስ ዕላማ ከከምቲ ዝተዋህበና ቦታ፣ ሓለፋ ዝተዋህበና ጸጋ ምርኣይ ጉድኣት ስለ ዘለዎ፣ ብዝተዋህበካ ስፍራን ብዝተዋህበካ ቦታን ግን እግዚኣብሔር ናቱ ዝኸኣለ ሓይልን ስልጣንን እንታይ ገይሩ ኣሎ? ሂቡ ኣሎ። ኣብ ሉቃስ 10:19 እንታይ ይብል? ተመንን ዕንቅርቢትን ክትረግጹ ስልጣንን ሓይልን ሂበኩም ኣለኹ፣ ዝጎድኣኩም ከኣ የለን ኢሎም ንሃዋርያት ክሰዶም ከሎ ማለት እዩ። ድሮ ጸላኢ ከም ዘሎ ነቲ ምኽሪ ተፍርስሉ፣ ንኹሉ ንዓኹም ብኣይ ዝወሃበኩም ነገር ኣብዚ ምድሪ እዚ ስቕ ኢሉ ከም ዘይርእየኩም፣ ድሮ ግን ኣነ እንታይ ገይረ ኣለኹ? ኣብ መንፈሳዊ ዓለም ዓወት ሂበኩም ኣለኹ። ድሮ ኣብ መንፈሳዊ ዓለም እንታይ? የማናይ ኢድ ሂቡካ ኣሎ። ኣብ ግኡዛዊ ዓለም ግን ብኸመይ ክዋጋእካ እዩ? ምኽንያቱ ኣብ ብሉይ ኪዳን እንድሕር ርኢኹሞ፣ ኢያሱ ኣብ ምዕራፍ 6 ንኢያሪኮ ክወርሳ፣ ቃል ኣምላኽ ኣብ ምዕራፍ 6:1 እንተንቢብና፣ ሓደ ቃል ኣሎ። ሎሚ ኣብ ገዛኻ ኮይንካ ኮፍ ኢልካ ዝናብ ይዝነብ ኢልካ ኣይትወርስን ኢኻ። ከምኡ ሎ እንታ ኣብ ገዛኻ ኮፍ ኢልካ መኣስ ይዘንብ ዝናብ ኢልካ ትሓስብ ተሊኻ ምውራስ የለን በልዎ። ኣይትሓዙለይ፣ ከምኡ በልዎ፣ ነታ ከም ዘሎ ከምኡ በልዎ። ኣብ ገዛኻ ኮፍ ኢልካ በልዎ፣ ዝናብ ይዝነብ ተኢልካ ወቕታዊ ዝመጽእ ኢሉ፣ ወቕታዊ ዝናብ ክመጸካ እዩ፣ ክረምቲ ክመጽእ እዩ፣ ሓጋይ ክመጽእ እዩ። ከምቲ ኩሉ ኣህዛብ እንታይ ዝኾኖ ዝነብሮ ማለት እዩ። ክትሰርሕ ከ ኣለካ። እቲ ስራሕ ከ እንታይ ይበሃል? ኣብ ዓለም ዝስራሕ ዘሎ ስራሕ ኮመን ስራሕ እዩ። በረኸት ኣይኮነን። ንሰብ እንታይ ዝገበሮ እዩ? ሰሪሕካ ብላዕ ዝበሎ እዩ። ንሰብ እንታይ ኢልዎ? ሰሪሕካ ብላዕ ኢልዎ። እዚ ኮመን ስራሕ ይበሃል። ንስኻ ግን ወዲ ኣምላኽ እየ ትብል ኣለኻ። ብክርስቶስ እንታይ ኮይነ ኣለኹ? ወራሲ ኮይነ ኣለኹ። ሓለፋ በረኸት ኣለኒ ትብል ኣለኻ። ስለዚ ብኸመይ ተምጽኦ? ብኸመይ ተምጽኦ? ኣብ ገዛኻ ኮፍ ኢልካ ፍሉይነትካ ክረአ ክእል ኣለዎ። ናትካ ስትራቴጂ ካብ ኣምላኽ ተቐበልካዮ ክህሉ ኣለዎ። ምኽንያቱ ኣብ ዓለም ብዘይካ ጻዕሪ፣ ካብ ጻዕሪ ወጻኢ ሓደ ሰብ ኣብ ዓለም ዝነብር ክህብትም ይኹን ዝደለዮ ነገር እውን ብመንጽርቲ ጸላኢ ዝደልዮ እንተኸይዱ ጸላኢ እውን ክህብትሞ ክእል እዩ። ግን ከ እንተ ጸዒሩ በቲ ጻዕሩ ኣንጻር እቶቱ እዩ ከማና፣ ኣንጻር ጻዕሩ እዩ ዝረክብ። 24 ሰሪሐ፣ ሙሉእ መዓልቲ፣ ሙሉእ ወርሒ ሰሪሐ፣ እቶተይ ግን ዜሮ እዩ ዘሎ ይብል። ምኽንያቱ ሲስተም ናይ ዓለም ከም መጠንቲ ሒዙካ ዘሎ ግዝኣት እዩ ማለት እዩ። ሕጂ ካብኡ ውጹ ማለት እየ። እቲ ኮመን ስራሕ፣ እቲ ኮመን ኣወራርሳ ናይ ዓለም፣ ኮመን ዝኾነ ማለት ናይ ኩሉ ሰብ ዝፈልጦ ናይ ሓባር ዓይነት ኣካይዳ ካብኡ ውጹ። እንታይ ደኣ ኣብ ዓለም ከለኻን ሕጂን ሓደ እንተኾይንካስ እንታይ ፍልይነት ኣለካ? እግዚኣብሔር ዘምጽኦ ስትራተጂ ትጥቀም የለኻን። እግዚኣብሔር ናይ ምውራስ ስትራተጂ ይህብ እዩ። እግዚኣብሔር ናቱ ዝኸኣለ ኣካይዳ ኣለዎ። ጸላኢ ኸኣ ናቱ ኣካይዳ ኣለዎ። ኣብ ትሕቲ ዓለም ከለኻ ኮመን ስራሕ ትሰርሕ ነይርካ። ናብ እግዚኣብሔር ምስ መጸኻ ግን እቲ ስራሕ ግደፎ ኣይኮነን። ግንከ ሓለፋቶም ካልኦት ዓይንኻ እንታይ ኮይኑ እዩ? ተኸፊቱ እዩ። ኣዒንቲ ልቦናኻ በሪሁ እዩ። ሓይሊ ኣምላኽ ተቐቢልካ ኢኻ። ጥበብ ኣምላኽ ተቐቢልካ ኢኻ። ነዚ ናብ ግብራውነት ናይ ምምጻእ ስትራተጂን ጥበብን ግን የድልየካ ማለት እዩ። ሃብታማት ዲኻ ብክርስቶስ? እወ ሃብታም ኢኻ። ግን እታ ሃብትኻ ማ እንታይ ክትገብሮ ኣለካ? ዝጭበጥ ክትገብሮ ኣለካ፣ ዝተሓዝ ክትገብሮ ኣለካ፣ ናብ ዝረአ ዓለም ከተምጽኦ ኣለካ። ብኸመይ ነዚ ጋብ እዚ ክትፈልጦ ኣለካ ማለት እዩ። ሃብታም ምዃንካ ኣይጠራጥርን እየ በልዎ፣ ነቲ ከም ዘሎ። ብክርስቶስ ሃብታም ምዃንካ ሲ ኣይጠራጠርን እየ በልዎ። ግን ዝተሓዝ ምእንቲ ገዛኻ ክርኢ በልዎ። እቲ ምስጢር ክትፈልጦ ኣለካ በልዎ። ሕጂ እዚ እቲ ስትራተጂ ዝበሃል። ነቲ ናይ ምውራስ ምስጢር ሓደ ስትራተጂ ጠፊኡካ ኣሎ። ወይ ንርእስኻ ኣይረኸብካያ፣ ኣብ ክርስቶስ ዝበለካ ቦታ የለኻን፣ ወይ ጎይታ ዝህበካ ዘሎ ድምፂ ትሰምዖ የለኻን። ኣብ ዘይተባህለካ ሓይልኻ ይብላዕ ኣሎ፣ ብኻልእ ቦታ ተታሒዝካ ኣለኻ። ስለዚ ናይ ምውራስ ስትራተጂ ዘይብሉ ኣማኒ ብምንም ተኣምር ኮመን ሰብ እዩ። ከም እንሪኦ ዘለና ሰብ እዩ። ፍሉይነት የብሉን። ፍሉይነቱ ኣብ ኣፉ ጥራይ። ፍሉይነቱ ኣብ ኣይ ጥራይ። ኣማኒ እየ፣ ጻድቕ እየ፣ ሃብታም እየ፣ ወራሲ እየ፣ ብክርስቶስ ኣብ ሰማያት ተባሪኸ እንድየ። ገዛ ከይድካ ኸኣ ወላ ሓንቲ የለን። ነዚ ጋፕ ናይ ምጽባብ ስራሕ ናይ መን ስራሕ እዩ? ናይ ኣምላኽ ስራሕ ኣይኮነን። ናህና ስራሕ እዩ። እንታይ እቲ ስራሕ? ኣብ ምስጢር ናይ ኣምላኽ ምእታው እዩ። ኣብቲ ናይ እግዚኣብሔር ስትራተጂ ምእታው እዩ። ክትበጽሖን ክትወርሶን ዝግብኣካ ናትካ ናይ ምርዳእ ዓቕምን ናይ ምቕባል ዓቕምን ናትካ ናይ ኣንደርስታንዲንግ ወይ ድማ ናይ ምርዳእካ ብቕዓት ብዝወሰኸ ደረጃ ብትኽክል ነቲ ጋፕ ከተጽብቦ ይከኣል እዩ ማለት እዩ። ስለዚ ናይ ምውራስ ስትራተጂ ዘይብሉ ኣማኒ ድሕሪ 20 ዓመትን ቅድሚ 10 ዓመትን ምስ ረኸብካዮ ኣብኣ ይጸንሓካ። ቅድሚ 20 ዓመት ቸርች ክትተክል ኢኻ ምስ ተባህለ፣ ድሕሪ 20 ዓመት ምስ መጽኣ ኸኣ ቸርች ክተክል ኣይኮነስ፣ ዋእ፣ ክንደይ ትንቢት እንድዩ ወጺለይ እዩ ዝብለካ። ስለዚ ኣብዚ something is wrong፣ ሓደ ጸገም ኣሎ ማለት እዩ። ኣምላኽ ጸገም የብሉን፣ ወዲ እዩ፣ ተፈጸመ ኢሉ እዩ። ጸገም ኣባና እዩ ዘሎ። ወይ ዝግብኣና ዋጋ ንኸፍል የለና፣ ወይ ዝግብኣና ምርዳእ ኣይሓዝናን፣ ወይ ከኣ ዝግብኣና ጥበብ ኣይፈለጥናን። ጸላኢ ኣብ ኣእምሮኻ እንታይ ይገብር ኣሎ? ይሰርሕ ኣሎ ማለት እዩ። እግዚኣብሔር ኣብ መንፈሳዊ ዓለም ከም ዘይሰርሕ ገይሩ ኣብ ክንዳና ብክርስቶስ እንታይ ገይርዎ? ኣብ ሰማያት ፈጺምዎ። ሎሚ ኣብ ኣእምሮኻ ምርዳእ ናይ ሰማያት ተዘይምጺኻ ኣብ ኣእምሮኻ ሒዙካ ኮፍ ክብል ይኽእል እዩ። ጥበብ ኣምላኽን ሓይሊ ኣምላኽን ተዋሂቡካ እንታይ ኮይንካ? ተራ ኣለኻ። እንታይ? ሓይሊ ኣምላኽን ጥበብ ኣምላኽን እንታይ ኮይኑ? ብክርስቶስ ተዋሂቡካ ዶ? እስኪ ኾም በልዎ ጽቡቅ ጌርኩም። እዚ እኮ ብዙሕ ዘዘራርብ ኣርእስቲ እዩ። እስኪ ጥበብ ኣምላኽን ሓይሊ ኣምላኽን ተቐቢለ ትብል ኣለኻ በልዎ። ኣበይ ኣሎ በልዎ። የሱስ ክርስቶስ ፓላሶ ከይሰርሐ እንታይ ኮይኑ? ከመይ ብስልጣን ዝምህር ዘሎ ኢሎሞ። ሃብታም ምዃኑ ንስኻ ብኹሉ እቲ ዝገበርካዮ ወላ ሓንቲ ጥርጣረ የብልናን፣ ፍሉይ ሰብ ኢኻ ኢሎሞ። ብሓንቲ ነገር ጥራይ ኢና እንታይ ጌርናካ? ተቃዊምናካ። እንታይ ስለ ዝበልካ? ኣምላኽ እየ ስለ ዝበልካ። ተዘይኮይኑ ግን ብግብርኻ፣ ብስልጣንካ፣ ብኹሉ እቲ ናትካ ቁመና እንታይ ኣይኮነን? ተራ ሰብ ኣይኮንካን። They are not simple ሰብ ኣይኮንካን። ኣምላኽ ምባል ግን ንዓና እንታይ ፈጢሩና ኣሎ? ሕቶ ፈጢሩና ኣሎ። ስለዚ ንዓኻ ከዓ ከምኡ ክብሉኻ እዩ ዝግባእ። ንዓይ እውን እንታይ እዮም ክብሉና ዝግባእ ማለት እዩ? ከምኡ እዮም ክብሉኻ ዝግባእ። ምኽንያቱ ካብ ድቕድቕ ጸልማት ናብ ዘገርም ብርሃን ማለት፣ ካብ ጥበብ ናይ ጸልማት ናብ ጥበብ ኣምላኽ ማለት እዩ። ካብ ሓይሊ ናይ ጸልማት ናብ ሓይሊ ኣምላኽ ማለት እዩ። ብኹሉ ናይ ከኣልነት ኣምላኽ ናበይ ኣትዩ ማለት እዩ? ናባኻ ኣትዩ ማለት እዩ። ነዚ ነገር እዚ ትሑዝ ክትገብሮ ግን ናይ መን እዩ? ናትካ ምስቲ ናይ ቃል ኣምላኽ ብእምነትን ምስ ናይ ኣምላኽ ስትራተጂን ስምምዕ ሒዝካ ክትከይድ ግን ናትካ ሓይሊ፣ ናትካ ምእዛዝን ኣገዳሲ እዩ። የሱስ ክርስቶስ ንኣቦ ክሳዕ መስቀል እንታይ ገይርዎ? ተኣዚዝዎ። እንታይ ክኸውን? ኣምላኽ ብምልኣት ኣብ ክርስቶስ ክገሃድ። እቲ ኣባኻ ዘሎ ክርስቶስ ብኹሉ ንዓኻ ዝተቐመጠ ቦታ ምእንቲ ክገሃድ ድማ ንስኻ ኣብ ክርስቶስ ብምልኣት ናይ ምእዛዝ ብቕዓት ከተምጽእ ኣለካ። ሓደ ስትራተጂ ናይ ዓወት ምእዛዝ እዩ። ሓደ ናይ ምውራስ ስትራተጂ እንታይ? ቁጽሪ 1 ምእዛዝ እዩ። ዘይእዘዝ ክወርስ ኣይክእልን እዩ። ከም በሎ እንታም ዘሎ ዘይእዘዝ በልዎ፣ ከምቲ ቃል ኣምላኽ ዝብሎ፣ ከምቲ ክርስቶስ ዝብሎ፣ ኣብ ህይወቱ፣ ኣብ ነብሱ፣ ኣብ ስርሑ፣ ምስ ማንም ሰብ ዘይእዘዝ ሰብ በልዎ ክወርስ ኣይክእልን እዩ። ምኽንያቱ ድሮ ካብ ምንታይ ወፂ ኣሎ? ካብ ምትሕሓዝ ወፂ ኣሎ። ንኢያሱ እንታይ ኢልዎ እግዚኣብሔር? ንኢያሪኮ ሂበካ ኣለኹ ምስ በሎ፣ ኣብ ምዕራፍ 7 ዘላ ሓንቲ ንእሽቶ ከተማ፣ ኣብኣ ግን እንታይ ኮይኑ? ተሳዒሩ። ዝገርም እዩ። እታ ተሰንብድ ከተማ ስዒርዋ። ኢያሱ ምዕራፍ 7 ውፁ። ፍቕዲ 1 ማለት እዩ። ደቂ እስራኤል ግና ኣብቲ ሕሩም ነገር ኣበሳ ኣበሱ ይብል። ካብ ነገድ ይሁዳ ኣካን ወዲ ካሪም ወዲ ዛቢድ ወዲ ዜራሕ ካብቲ እተሓረመ ወሰደ እሞ፣ ኩራ እግዚኣብሔር ኣብ እስራኤል እንታይ ኮነ? ነደደ ኢልዎ። ድሕሪኡ እዚ ነገር እዚ ኣብ ኣምላኽ እዩ በጺሑ ዘሎ እምበር ኣብ ኢያሱ ኣይበጽሐን። ኢያሱ ግን ከም ቀደም እግዚኣብሔር ምሳና እዩ፣ ምስ ኣምላኽ እንታይ ኣለና? መዓይይቲ ኣለና ኢሉ። ኣምላኽ ምሳና ኮይኑ እንታይ ክገብር እዩ? ክሰርሕ እዩ። ነዛ ጽባሕ ንኣትዋ ከተማ እንታይ ክገብራ እዩ? ክድዕሙኻ እዩ። ስለዚ እስራኤላውያን ሓደ ስለያ ሰዲዶም ማለት እዩ። ኢያሱ ስለያ ምስ ሰደደ ግን እዚኣ ከተማ እንታይ እያ? ብ3000 እስራኤላውያን እንታይ ክንገብራ ኢና? ከነቃብጻ ኢና ኢሉ። ምኽንያቱ ኣምላኽ ምሳና ኣሎ እዩ ዝብል ዘሎ። ኣምላኽ ካብ ዝሓግደካ ነዊሕ ገይሩ ኣሎ። እንታይ ኮይኑ? ድሮ ንኢያሪኮ ዝተሓረመ ሕርሚ ዝኾነ ንእግዚኣብሔር ሓደ ሰብ ካብ ሓደ ዓሌት እንታይ ገይሩ? ወሲዱ። እግዚኣብሔር ከዓ ኩርኡ እንታይ ኮይኑ? ነዲዱ። ናይ ምውራሶም ጉዕዞ ተዓንቂጹ ዶ? ሰላሳን ገለን ሽሕ ዶ ተቐቲሎም? ብምኽንያት መን? ብምኽንያት ሓደ ሰብ ዘይምእዛዝ ማለት እዩ። ምኽንያቱ ናይ ምውራስ ስትራተጂ ናቱ ዝኸኣለ ቁመና ኣለዎ። ከም በሎ ንጣኹም ዘሎ ናይ ምውራስካ ስትራተጂ በልዎ። ናቱ ዝኸኣለ ቁመና ኣለዎ በልዎ። ኣብ ኣምላኽ ይረአ እዩ በልዎ። ኣምላኽ ሽዑ እንታይ እዩ ዝኸውን? ምሳኻ እዩ ዝወፅእ። ምኽንያቱ እቲ ምእዛዝን እቲ ስትራተጂን ምስ ኣምላኽ እንታይ ኮይኑ? ኣምላኽ እኳ እዩ ዝሰርሕ፣ እስኻ እኮ ኣይኮንካን። ኣባኻ ኣብ ስጋ ስለ ትደልዮ ዘለኻ፣ ኣብ መንፈስ ትደልዮ ክርስቶስ እንታይ ገይርዎ እዩ? ፈጺምዎ እዩ። ኣብ ስጋ ትደልዮ እንተደሊኻ ግን ኣብ ነፍስኻን ኣብ ስጋኻን ምስ ኣምላኽ ክትሰማማዕ ኣለካ። ኣበይ ኢኻ ትደልዮ ዘለኻ እቲ ምውራስ? ኣብ ስራሕካ። ኣበይ ኢኻ ትደልዮ ዘለኻ እቲ ምውራስ? ኣብ ቤተሰብካ። ኣበይ ኢኻ ትደልዮ ዘለኻ እቲ ምውራስ? ኣብ ትካልካ። ኣበይ ኢኻ ትደልዮ ዘለኻ ምውራስ? ኣብ ቸርች ነፍሳት ክትወርስ። ስለዚ ካብ ነፍስኻ ስጋዕ ስጋኻ ምስ ኣምላኽ እንታይ ክትኮን ኣለካ? ክትሰማማዕ ኣለካ። ክትእዘዝ ኣለካ። ስጋኻ በይኑ፣ ነፍስኻ በይኑ፣ መንፈስካ ኸዓ ምስ ኣምላኽ ኣሎ ትብል ተሊኻ፣ you are already እንታይ ኮይንካ ኣለኻ? ካብ ምእዛዝ ወጺኻ ኣለኻ። ውህደት ናይዚ ሰለስቲኡ ምስ ኣምላኽ ክሰርሕ ትሕግዝ የለኻን። ስጋ፣ ነፍሲ፣ መንፈስ ምስ መን ክሰርሕ ኣለዎ? ምስ ኣምላኽ ክሰርሕ ኣለዎ። ምክንያቱ እግዚኣብሔር ኣብ መንፈስ ስራሕ ኣለይ ኣይበለካን። ኣብ መንፈስ ሙሉእ እዩ። ኣብ መንፈስ ከ እንታይ ገይርዎ እዩ? ሰሪሕዎ እዩ። ሰብ ክሰርሖ ንሱ ኣይክእልን እዩ። ስለ ዘይክእል ከዓ ብክርስቶስ እንታይ ገይርዎ? ሰሪሕዎ። እግዚኣብሔር ይባረክ። ስለዚ ቁፅሪ 1 እምበኣር እዚ ሚስጥሪ እዚ ክርዳኣና ኣለዎ። እቲ ካልኣይ ክርዳእና ዘለዎ፣ እዚ ብኣና ወገን ብዙሕ እዩ ዘሎ ማለት እዩ። ኩሉ እዩ። ክርስቶስ ምሳና እዩ። ስልጣንን ሓይልን ተዋሂቡና ኣሎ። ስለዚ ናይ ምውራስና ናይ ሓይሊ ዋሕዲ፣ ናይ ስልጣን ዋሕዲ፣ ናይ ዘይምእዛዝ ዋሕዲ ገለ ዝበሃል የለን። እንድሕር ብትኽክል ምስ ክርስቶስ እንድሕር ሃሊኻ፣ ነዚ ነገር እዚ ኣብ ኣካል፣ ኣብ ነብስኻ፣ ኣብ ፍቓድካ ብኹሉ እንድሕር ኣሰማሚዕካዮ፣ ናብቲ ዝተባህለካ ናይ ምውራስካ ዓቕሚ ግዴታ እዩ። ክትወርሶስ ግዲ እዩ። እግዚኣብሔር ከም ቃል እዩ። ኣንጻሩ ዝኾነ ንኣምላኽ ዘኾርዮ፣ እግዚኣብሔር ምሳኻ መዓይይቲ ንኸይከውን ዝኽልክሎ ነገር እንድሕር ፈቲሽካ ኣሊኻ፣ እግዚኣብሔር ምሳኻ እንታይ ክገብር እዩ? ክዓዩ እዩ። እቲ ካልኣይ ስትራተጂ ጸላኢኻ ምፍላጥ እዩ። ኣብ ዘካርያስ ምዕራፍ 1፣ ትንቢት ዘካርያስ ትንቢት ዘካርያስ ምዕራፍ 1 ካብ 18። ብምልእታ እታ ምዕራፍ ከተንብብዋ ትኽእሉ ኢኹም። ነታ ሕጂ ሒዝናያ ዘለና ርእስቲ ግን ምኽንያት ናይ ዝኾነ ይኹን ዘይዓወት ከኣ ክንሪኦ ክንክእል ኣለና ማለት እዩ። ናይ ዘይምውራስካ ምኽንያት ክርድኣካ ክኽእል ኣለዎ። ቀዳማይ ዘካርያስ ንእስራኤል፣ ንኣይሁድ፣ ንየሩሳሌም ጸገሞም ፈሊጥዎ። ዓይነይ ኣልዓልኩ ኢሉ ካብ 18፣ እንሆ ኣርባዕተ ቀርኒ ርኤኹ። ኣነ ድማ ነቲ ዝዛረበኒ ዝነበረ መልኣኽ፣ እዚኣቶም እንታይ እዮም በልክዎ። ይሁዳ፣ የሩሳሌም፣ እስራኤል ፋሕ ትብል ኣላ። ምስጢር ፋሕ ናይ ምባላ ዝፈለጣ ግን ሓደ ነቢ ጥራይ እዩ። ነቢ ዘካርያስ ተረኣየ እንታይ ኢሉ? ኣርባዕተ ኣቕርንቲ ርእዩ። ኣርባዕተ ኣቕርንቲ ምስ ረኣየ ኣብ 20 ረኣይዎ ሽዑ። እግዚኣብሔር ከኣ ኣርባዕተ ሰራሕቲ ሓጺን ኣርኣየኒ ኢሉ። ሽዑ ኣነ እዚኣቶም እንታይ ክገብሩ መጹ በልኩ። ንሱ ኸኣ እዚኣቶም ሓደ እኳ ርእሱ ኸየልዕል ኢሉ። እዚኦም እንታይ ስርሖም? ሓደ እኳ ርእሱ ኸየልዕል ንይሁዳ ፋሕ ዘብሉ ኣቕርንቲ እዮም። እዚኣቶም ግና ከፍርህዎም ነቕርንቲ እቶም ንሃገር ይሁዳ ፋሕ ከብሉ ኢሎም ቀርኖም ዘልዕሉ ኣህዛብ ከኣ ከውድቑ ዝመጹ እዮም ኢሉ። ምስጢር ዝገርም እዩ። ሰበይ ምስጢር ናይ ዓወታ፣ ምስጢር ኣብ ስድራ ቤት፣ ንኣብነት ሓንቲ ስድራ ቤት ፋሕ ትብል፣ ምስጢራ ግን ቤት ዝፈልጦ የለን። ኣብ ስጋ እዮም ዝተርፉ ማለት እዩ። ይሁዳ፣ የሩሳሌም፣ እስራኤል ምስጢር ፋሕ ምባሎም ዝበጽሖ ሰብ ኣይነበረን። ዘካርያስ ግን ብናይ እግዚኣብሔር ጸጋ በቲ ትንቢታዊ ዓለም ምስ ረኣዮ ግን ኣርባዕተ ሓጽን ዝሓዙ ኣርባዕተ ኣቕርንቲ ምስጢሮም ከኣ እንታይ ንምግባር? ወላ ሓደ ርእሱ ከየቕንዕ እንታይ ንምግባር? ኣብ ሰለስቲኦም ድማ ኣብተን የሩሳሌም፣ ይሁዳ ናብ ኩሉ ፋሕ ክብሉ ምስጢር ዝነበረ እንታይ እዩ? ዘይረአ ምስጢር ሓይሊ ጸላኢ ነይሩ ማለት እዩ። እንታይ ኾንካ ስራሕካ ምፍራይ ኣብዩ? እንድዒ፣ ኣነ ንግሆ ወፍር ኣለኹ ሰዓት 6፣ ግን 6 ከኣ ምለስ ኣለኹ። ስርሐይ ግን ዜሮ። እንታይ ኮይኑ ገዛኻ ዕግርግር ኮይኑ? እንድዒ፣ ዜሮ። ስለዚ ቤተ ኣምላኽ፣ ውሉድ ኣምላኽ ምስ ስጋን ደምን ክጋጨው እንተውዒሉ ካብቲ ኖርማል ሰብ ዝተፈለየ ኣይኮነን። ምስጢር ናይ ውድቀት፣ ምስጢር ናይ ዕንወት፣ ምስጢር ናይ ምብራስ፣ ምስጢር ናይ ዘይምፍራይ፣ ምስጢር ናይ ጽልኢ፣ ምስጢር ናይ ባእሲ ከምዚ ነቢ ዘካርያስ ኣትዩ ካበየናይ ምንጪ ምዃኑ እንተዘይርእይዎ ውግእካ እንታይ ይኸውን ማለት እዩ? ስጋን ደምን ይኸውን ማለት እዩ። ናይ ዓወትካ ምስጢር ከኣ ናብ ሰብ እንታይ ትገብሮ ማለት እዩ? ተጸግዖ ማለት እዩ። ስለዚ ኣብቲ ምስጢር እንተ ኣቲኻ ግን ናይቲ ምስጢር ምኽሪ ፈሊጥካዮ ስለ ዘለኻ ውጽኢት እዩ እቲ ዝረአ ዘሎ ማለት እዩ። ስራሕ ግን ኣበይ ተፈጺሙ? ኣብ መንፈሳዊ ዓለም ተፈጺሙ። ስለዚ ናይ ምውራስ ስትራተጂ ሒዘ ምስ ወጻኹ፣ መንፈሳዊ ዓለም ዘሎ ጸላኢ፣ ዝቋጻጸረካ ዘሎ ጸላኢ እንተዘይፈሊጥካዮ፣ ዝቋጻጸረካ ዘሎ ስድራ ቤትካ፣ ቀጻሊ ኣብ ድኽነት፣ ቀጻሊ ንድኽነት ባህርኻ ስጋዕ ዝቕይሮ ዝሰርሕ ዘሎ መንፈስ እንተዘይፈሊጥካዮ፣ እንታይ ክትከውን ኢኻ ማለት እዩ? ንድኽነት ባህርኻ ክገብሮ እዩ። ባህርና እኮ ተቐይሩ ነይሩ እዩ። ኣነ ድኻ ተኾይንካስ መንፈሳዊ ትኸውን ይመስለኒ ነይሩ። ኣነ ብገርህ ተዛሪበ ኣለኹ። ተዛረቡ፣ ከምኡ በሉ፣ ከምኡ ዶ ኣይኮነን? ከምኡ በሉ፣ ነታኹም ዘሎ። በቃ ከምዚ ድኻ ምዃንስ ኣብ ኣምላኽ ድንጋጸ ትረክብ እዩ ዝመስለካ። ናብ ባህርኻ የእትይዎ ዶ? ጸሎትካ ወላ እዩ። በቃ ኣይደሊ፣ ጫማ ኣይደሊ፣ ዝኾነ ዝፈልጦ ቦታ እውን ነይሩ። በቃ፣ ጫማታት ትገድፎ፣ ክዳን ትገድፎ፣ ጽቡቕ ትገድፎ፣ ጥራሕካ ትኸይድ። እንታይ ክግበረልካ? ዝኾነ፣ I don't know፣ ኣምላኽ ክርእየልካ ድዩ ወይ ዝኾነ ክትረክብ ማለት እዩ። እንታይ ገይርዎ ነቲ ድኽነት? ባህርኻ ዶ ገይርዎ? ባህርኻ ቀይርዎ። ድሕሩ ኣብዚ ጎይታ ረዲእዎ ነቲ መንፈስ ተረኺብካዮ፣ ኣነ እየ ሒዘዮ ዘለኹ ብል። እንታይ ኾንካ ኣብታ ዓሌት ኣለኻ? እታ ዓሌት ብምልኡ ገንዘብ ክሕዝ ኣይደልየን እየ ይብለካ። ንገለ ኸኣ ትምህርቲ ይጅምሩ ካብ ሻድሻይ ክፍሊ፣ ሻውዓይ ክፍሊ፣ ቀዳማይ፣ ካብ ዩኒት፣ ካብ ዩኒት። ማትሪክ ሕለፈ ተተባሃልካ ግን ኣይሓልፉን እዮም። ዋይ፣ ዝኾነ ክዓብዩ ዘይደልዮም መንፈስ ኣሎ። እዚኦም እንታይ ይብለካ? ዶኳትር ክኾኑ ኣይደልዮምን እየ፣ ክዓብዩ ኣይደልዮምን እየ። ግን ክጅምሮ ከለዎ ቀዳማይ ዶ ይወፁ ነይሮም? ዓቕሚ ኣለዎም ዶ? ግን ጸላኢኦም እንታይ ገበርዎን? ኣይፈለጥዎን። ሕጂ ኖርማል፣ ዋ፣ እዛ ትምህርቲ ደኣ ዘይናትና እዩ ዝብለካ። ሕጂ ዝኾነ ሰብ ገንዘብ፣ ማኪና፣ እዚ ዘይናትና እንታይ ገይሩካ ኣሎ? ኣብ ባህርኻ ኣስሪጽዎ ጸላኢ ማለት እዩ። ንድኽነት ተንሲኤ ኣለኹ በሉ። ብሓድሽ ባህሪ ናይ ኣምላኽ፣ ብሓድሽ ምርዳእ ናይ ክርስቶስ ተባራቢረ ኣለኹ በሉ። ወፂኤ ኣለኹ በሉ። ወራሲ እየ በሉ። ወራሲ እየ በሉ። ወራሲ እየ በሉ። ውትና ብዙሓን ሓደ ዓቢ ሰብኣይ ፓላሶታት ክንሕዝ ኣይምልከተናን እዩ። ብናቱ ኣተሓሳስባ ማለት እዩ። ንስኹም እንታይ ጥራይ ኢኹም? ምሁራት ጥራይ ኢኹም ትኾኑ። ኣብ ትምህርቲ እዩ ዘሎ እቲ ናትኩም። እንታይ ገይሩካ ኣሎ? እቲ ባህሪ ከይተረፈ ፈሊጥዎ፣ እቲ መንፈስ ማለት እዩ። ቃል ኣምላኽ ግን እንታይ ኢሉ? ክርስቶስ ካብ ተዋህበኩምስ ከመይ ምስኡ ኩሉ እንታይ ምልኣት እዩ ኣምላኽ ዝህብ። ኣምላኽ እንታይ ዝህብ? ምልኣት እዩ ዝህብ። ሎሚ ጸላኢና እንታይ ክንገብሮ ኢና? ከነፍርሶ ኢና። ንድኽነት ዘለማምድ ከነፍርሶ ኢና። ንሕማም ዘለማምድ ከነፍርሶ ኢና። ትፈልጦ ኢኹም፣ ኣዴታትና ኸኣ፣ ዋ፣ ካብ ዓባየ፣ ካብ ዓባየ ኣትሒዛ እኮ እታ መርዘን ካብን፣ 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 ካብን እንዳበለት ኣብ ዓሌትና ምሉእ እንታይ ኮይና እያ? ሰፊራ እያ። ዳርጋ ገዛኣ እዩ። እዚ ከም ኖርማል እዩ። ሕጂ እንድሕር እታ ጓል እንዳሰምዐት ዓብያ፣ እታ ንእሽቶ ቆልዓ ጓለን ሃይ ስኩል እንዳተማሃረት እንታይ ትኸውን? ርእሰይ ትብል። እዚስ ናይ ኣደይ ደሓን ከምኡ ኢና ገዛና ትብለካ ሽዑ። እስኪ በጌታ በኢየሱስ ስም በሉ እስኪ። እግዚኣብሔር ዘይተኸሎ ናይ ጸልማት ምኽሪ በሉ፣ ዘለማምድ በሉ፣ ከም ባህሪ በሉ፣ ኣካል ዘልብስ ምኽሪ ጸላኢ በሉ፣ ዝፈረሰ ይኹን፣ ዝፈረሰ ይኹን፣ ይፍረስ በልዎ። ካብ ዓሌተይ ይፍረስ በልዎ። ካብ ገዛ ይፍረስ በልዎ። ካብ ቤተይ ይፍረስ በልዎ። ካብ ስራሕ ይፍረስ በልዎ። ንዕቤት ተመዲበ በሉ። ንፍረ ተመዲበ፣ ንዓወት ተመዲበ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ክትቁጥዕዎ ኣለኩም። እዚ ኣነ ክቁጣዕ እየ ሓዲረ ሎማዓንቲ። ክትቁጣዕ ኣለካ። ሃሌሉያ። ዝድርተካ ጸላኢ ሎማዓንቲ ክፈርስ እዩ። ኣይትኽእልን ኢኻ ዝብለካ ክትፈርስ እዩ። ሎሚ ትኽእል ኢኻ። ብክርስቶስ ትኽእል ኢኻ። ብክርስቶስ ትኽእል ኢኻ። ጳውሎስ ሓደ ዘይተሓዝ ሃዋርያ ነይሩ። እንታይ ኢሉ? በቲ ብክርስቶስ ብሓይሊ ዝህበኒ ንኹሉ እንታይ ገብረ? ይኽእሎ እየ ኢሉ። ክትጥሕስ ኢኻ፣ ክትወጽእ ኢኻ። ከምኡ በልዎ ልጣኹም ዘሎ። ድሕሪ ሕጂ እስኻ ትኽእል ኢኻ በልዎ። እንታይ ኢኻ ኣብ ውሽጥኻ ዘሎ በልዎ። ኣካል ከተልብሶ ትኽእል ኢኻ በልዎ። ትካል ደሊኻ፣ ትካልካ ዓቢ ክትገብሮ ትኽእል ኢኻ። ዶክተር ክትከውን ደሊኻ፣ ዶክተር ክትከውን ትኽእል ኢኻ። ቸርችታት ክትተክል ተጸዊዕካ ክትኽእል ኢኻ። ከተረጋግጽ ዘለካ እንታይ እዩ? ካብ ኣምላኽ፣ ብኣምላኽ ዝኾነ ስትራተጂ። ቤተሰብካ ዝበሉኻ፣ ከባቢ ዝበለካ፣ ስድራ ቤት ዝበለካ፣ ሓደ ባህሪ ስጋዕ ዝኸውን እንታይ ኮይኑ እዩ? ተሰሪሑ እዩ። ምኽንያት ውድቀት ናይ ስድራ ቤትካ ደምን ስጋን ኣይኮነን። ምኽንያት ዘይምዕባይካ ደምን ስጋን ኣይኮነን። ምኽንያት ዘይምቕጻልካ ደምን ስጋን ኣይኮነን። ጸላኢ ፈሊጠ ኣለኹ እስኪ በሉ። ሰብ በቃ ኣብዚ ወላ እኮ ከምኡ እዩ ተለሚዱ። ንዓይ ካብ ወጻኢ ሰብ ዘይብለይ ኢልካ ምስ ብዙሓት ቤተሰብ እንታይ ኮይንካ ማለት እዩ? ብዙሕ ተባኢስካ። ምኽንያቱ እንታይ ጌርካ ማለት እዩ? ስቲል ኣባኻ ዘሎ ዓቕሚ ኣብ ዝኾነ ክዓቢ ከም ዝኽእል ንርእስኻ እንታይ ግበርካ? ኣየእመንካያን። ኣየእመንካያን። ክርስቶስ ኣለኒ እንዳበልካሰ ኣይክእልን እየ ትብል። ሰማይን ምድርን ዝፈጠረ ዓቕሚ ኣምላኽ ሒዙ ኣብ ውሽጥኻ ዝኣተወ ሎሚ ምስትውዓለይ ተኸፊቱ እዩ በሎ። ምስትውዓለይ ተኸፊቱ እዩ። ንኽምንታይ ኢና ንጸላኢ ምስጢሩ ክንፈልጦ ዘድልየና እንተ ኢልኩም፣ ኣምላኽ ኣብ ሓድሽ ኪዳን እቲ ውግእ መንፈሳዊ ቀይርዎ እዩ። ዲያብሎስ ግን ኣይቀየሮን። ዲያብሎስ ቀይርዎ ድዩ? ኣይቀየሮን። ኣብ ዮሃንስ 10:10 እንታይ ይብል? እንትርፊ ከታልል፣ ክሰርቕ፣ ክቐትል ጸላኢ እንታይ ኣይገብርን እዩ? ኣይመጽን። ብሓደጋ ማኪና፣ ብስራሕ፣ ብገለ ስዊሳይድ፣ ኣብ ገለ ሰብ ናይ ርእሰ ቅትለት፣ ናይ ገለ፣ እዚ ኩሉ እንታይ እዩ? ጸላኢ ከይዱ፣ ከይዱ፣ ከይዱ ሰብ የብለይን ምስ በልካ ተስፋ የቑርጸካ፣ ተሓነቕ ብለካ፣ ትሕነቕ። ስጋዕ ስጋኻ ምቕታል እዩ ዝኸይድ ጸላኢ። ዲያብሎስ ስጋ ምቕታል ኣየቋረጸን። ኣምላኽ ግን ትውግእ እንታይ ይብለና ኣሎ? ካብቲ ምኽሪ ተበገሱ፣ ካብ መንፈሳዊ ዓለም ተበገሱ፣ ካብቲ ምንጪ ረኣይዎ። ጸላኢ እንታይ ክገብረኩም? ምስ ስጋን ደምን ከይበኣሰኩም። ምኽሪ ጸላኢ እንታይ ግበርዎ? ኣብ መንፈስ ርኸብዎ። ዘካርያስ ረኺብዎ። ነቲ ውዲት ናይ እስራኤል ንኽብተን ዝሰርሕ ዝነበረ ናይ ጸላኢ ምኽሪ በርባዕቲኡ መኣዝን ኣቕርንቲ ማለት እዩ። እንታይ ገይርዎ? ፈሊጥዎ። ካብ ዝሪኦም ዝነበረ ናይ ጸላኢ ምኽሪ ፈሊጥዎ። ሎሚ ኣብ ገዛኻ ዘሎ ንኸይትንስእ፣ ርእስኻ ንኸየልዕል፣ ዕቤት ንኸይህልዎ፣ ብውልቂ ይኹን፣ ብስድራኻ ይኹን፣ ብሚኒስትርኻ ይኹን፣ ብትካልካ ይኹን፣ ብማንም ዓይነት ማለት እዩ። ሎማዓንቲ ምስጢር ጸላኢ ክፈርስ እዩ። ዝከታተለካ መንፈስ ክፈርስ እዩ። ኣይቅጽልን እዩ ሎማዓንቲ። ዕቤትካ ዝዓግት ክፈርስ እዩ። ኣገልግሎትካ ዝዓግት ክፈርስ እዩ። እስኪ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። እግዚኣብሔር ይባረኽ። ስለዚ እታ ዝዓበየት ምኽሪ ናይ ጸላኢ ኣብ መንፈሳዊ ዓለም እንድሕር ረኺብካዮ ተዓዊትካ ኣለኻ። እታ ካልኣይቲ ዝገብራ ምኽሪ ኸኣ እንታይ እዩ? 2 ቆሮንጦስ 10:5 እያ። ብእኡ ኢሉ ካብ ላዕሊ ካብ 3 እንተቢብና ጳውሎስ እንታይ ኢሉ? ብስጋ እንመላለስ ክንስና እኳ ከም ስጋስ ኣይንዋጋእን ኢና። 2 ቆሮንጦስ 10 ካብ 3 ማለት እዩ። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕድታት ብርቱዕ እዩ እምበር ስጋዊ ኣይኮነን። ብእኡ ኸኣ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገር ኩሉን እናፍረስና ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና ኢሉ። እግዚኣብሔር ይባረኽ። ሕጂ እዚኣ ርኣይዋ፣ መንፈሳዊ ውግእ እዚ ኣብ ኣእምሮ ክሳብ ምርዳእካ ብክርስቶስ ዘይተወረሰ፣ ክርስቶስ ዝሃበካ ክትወርስ ኣይትኽእልን። ስለዚ ጸላኢ እንታይ እዩ ዝገብሮ ማለት እዩ? ትቅልስ ኣብ ኣእምሮኻ ይገብሮ ማለት እዩ። እንታይ ትገብር? ከምዚ ሕጂ ዝበልኩኹም ማለት እዩ። ዘይምዕባይካ ከም ንቡር ትወስዶ፣ ንሕማም ከም ንቡር ትወስዶ፣ ንድኽነት ከም ዝተጻሕፈልካ ትወስዶ፣ ንሕማም ናይ ዓሌትካ ትወስዶ። እዚ ድሮ ኣብ ፍልጠትካ እንታይ ገይርዎ እዩ? ኣቋጺርዎ እዩ። ንቡር ክኸውን ገይርዎ እዩ ጸላኢ ማለት እዩ። ስለዚ ነዚ ፍልጠት እዚ ኣብ ኣእምሮኻ እንታይ ክትገብሮ ኣለካ ማለት እዩ? ናብ ክርስቶስ እንታይ ክትገብሮ ኣለካ? ከተግዝኦ ኣለካ። እንታይ ማለት እዩ? ኣእምሮኻ ብናይ ክርስቶስ ፍልጠት ክመልእ ኣለዎ ማለት እዩ። ድሮ ዝኣተወካ ዝድርተካ ኣተሓሳስባ፣ ዝድርተካ ፍልጠት፣ ዝድርተካ ባህሪ፣ ዝድርተካ ባህሊ ከይተረፈ ሰሪሑ እዩ ጸልማት። ሓደ ሓደ ግዜ ክንሰርሖ ዝሓሰብና ባህሊ እንታይ ይገብረና እዩ? ይኸትረካ እዩ። እቲ ባህሊ ከ መን ሰሪሕዎ ተበልካ? ሰይጣን። ነዚ ብምሉኡ ኣብ ምንታይ ክተእትዎ ኣለካ? በቲ ሕጂ ዝተወለድካሉ ሓድሽ ዓለም ናይ ክርስቶስ ንርእስኻ ብኡ ክትምህራ ኣለካ። ባህሪ ኣምላኽ ከተልብሳ ኣለካ። ስልጣን ኣምላኽ ከተልብሳ ኣለካ። ዕቤትካ ከም ዘይድረት ከተእምና ኣለካ። እስራኤላውያን ካብ ግብፂ ክወፁ ከለዉ ነቲ ዝወፀሎም ቃል ብእምነት ስለ ዘይሓበሮም ኢሉ እንታይ ኣይኮነን? ኣይጠቐሞምን ኢሉ። ሎሚ ክርስቶስ ዘውፀልካ ኩሉ ሓቅታት ብእምነት እንድሕር ዘይሓቢርካዮ ናይ ምውራስ ስትራተጂኻ እንታይ ክኸውን እዩ? ክህረም እዩ። ነብሲ ስትራተጂ ተዘይሒዙ ከዓ ዓለም ክሕዝ ኣይክእልን። ኣእምሮ ዘይሓዘ ዓለም ክሕዝ ኣይክእልን እዩ በልዎ። ስራሕ ክሕዝ ኣይክእልን እዩ። ትካል ከፍሪ ኣይክእልን እዩ። ክወርስ ኣይክእልን። ድሮ ኣእምሮ እንታይ ኮይኑ ኣሎ? ተታሒዙ ኣሎ። የሱስ ጌታ ነው። እስኪ የማናይ ኢድኩም ሓፍ ኣብሉ። ትካለይ ይበልዎ። ከምታ ኣብ ክርስቶስ ኣብዚ ምድሪ እዚ ክሰፍሕ እዩ፣ ክገዝእ እዩ። ሚኒስትሪ፣ ኣገልግሎተይ፣ ጻውዒተይ፣ ቤተይ ከምታ ኣብ ኣምላኽ ዝተጸውዖ ብምልኣት ክግለጽ እዩ በሉ። ጸላኢ ይበሉ፣ ብባህሪ ዘእተዎ፣ ብጥንቆላ ዘእተዎ፣ ብድግምቲ ዘእተዎ፣ ብናይ ተሰዊሩ ዝሰርሖ ብምልኣት በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ኣይትሰርሕን ኢኻ በልዎ። ኣባይ ኣይትሰርሕን ኢኻ፣ ኣብ ቤተይ ኣይትሰርሕን ኢኻ፣ ኣብ ኣገልግሎተይ ኣይትሰርሕን ኢኻ፣ ኣብ ትካለይ ኣይትሰርሕን ኢኻ፣ ኣብ ንግደይ ኣይትሰርሕን ኢኻ፣ ኣብ ሓዳረይ ኣይትሰርሕን ኢኻ። ሎሚ ልምምድካ ክትቅይር ኢኻ። ልምምድካ ክትቅይር ኢኻ በልዎ። ልምምድካ ኸዓ ወራሲ እዩ በልዎ። ብዙሕ ኣብ ብሉይ ኪዳን ከይድና ክንሪኦ ንኽእል ኢና። ንሎሚ በዛ ሓንቲ ናይ ዘካርያስ ምስጢር ናይ መንፈሳዊ ዓለም በሪሁ ናይ ቤትና ምስጢር እንታይ ክንከውን ኣለና? ምስ ኣምላኽ ክንዘራረብ ኣለና። ናይ ስራሕና ምስጢር ምስ ኣምላኽ ክንዘራረብ ኣለና። ናይ ምውራስና ስትራተጂ ቀሊል እዩ። ምኽንያቱ ንዝጸናሓካ ልምድታት ናይ ገዛኻ ብሓድሽ ልምድታት ናይ ክርስቶስ ተዘይተኪእካዮ ክትወጽእ ኣይትኽእልን። ብፍጹም ተኣምር። ዓለም እኮ እንታይ ኢላ ድያ መላሊኣቶ? ሃብታም፣ ድኻ፣ ቲኦም፣ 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 ቲኦም ኢላ እንታይ ገይራቶ እያ? ወዚዓቶ እያ። ብኸምኡ እንታይ ገይርዋ? ጸልማት ማለት እዩ። መቓቒሉ ነቲ ናይ ጸልማት ውዲት ኣቐሚጥዎ ማለት እዩ። እስኻ ግን ሎሚ ውሉድ ኣምላኽ ምስ ኮንካስ፣ ዝተዋህበካ ኩሉ ሓቅታት ናይ ክርስቶስ ኣብ ኣእምሮኻ ስልጡን ክኸውን ኣለዎ። ዝተዋህበካ ቦታ ኣካል ከየለበስካ ኢኻ ኣብዚ ምድሪ እዚ ኣይትኸይድን ኢኻ። ከም በሎ እንታም ካብዚ ምድሪ እዚ በልዎ፣ ዝተዋህበኒ ናይ እግዚኣብሔር ጸጋ በልዎ፣ ብምልኣት ኣገልጊሉ፣ ብምልኣት ተገሊጹ እየ ዝኸይድ በሉ። እግዚኣብሔር ይባረኽ። ስለዚ በዚ ስትራተጂ፣ ናይ ምውራስ ስትራተጂ ዝብል ሓሳብ ክርዳኣና ኣለዎ። ምኽንያቱ ኣብ ኩሉ ዓይነት ናይ ምውራስ ስትራተጂ መወከሲ መጽናዕቲ ክንወስድ ንኽእል ኢና። እታ ርእስቲ ውሰድዋ። ናይ ምውራስካ ስትራተጂ መጽናዕቲ ክትገብር ኣለካ። እንታይ ኮንካ ኢኻ ዘይወረስካ? ከም በሎ እንታይ በሎ? እንታይ ሓስብ ነርካ? እንታይ ወሪስካ ኣለኻ ሳብ ሕጂ በልዎ። ኣበይ በጺሕካ ኣለኻ? ስለዚ መጽናዕቲ ግበር በሎ። እንታይ እቲ ምስጢር ፍለጦ። ገለገለ ሓድሽ ዓመት ምስ ኮነት ወረቐት ሒዞም መጺኦም፣ 10 ትካል ክኸፍት እየ ብዛ ዓመት እዚ። 2024 ምስ ተወደአት እንታይ ጌርካ? ዋእ፣ ኣብ ኮለል ኣሕሊፍናያ እዛ ዓመት እዚኣ። እንታይ ማለት እዩ? ስለዚ ናይ ምውራስ ስትራተጂ በልዎ። ቀሊል ኣይኮነን። ጸላኢ ናቱ ስትራተጂ ኣለዎ በልዎ። ጸላኢ እንታይ ኣለዎ? ናቱ ስትራተጂ ኣለዎ። እንታይ ምግባር? ንስኻ ከም ዘይትሰርሕ ምግባር። ንስኻ ከም ዘይትቕጽል ምግባር። ደቃሲ ምግባር። ዘይትጽሊ ምግባር። ፓሽንካ በልዖ። ፓሽኑ ዝጠፍአ ሰብ ከም ዝሞተ ማለት እዩ። ናቱ ሂት ማለት እዩ፣ ኢነርጂ ማለት እዩ። ፓሽን ማለት ኢነርጂ ማለት እዩ። ኢነርጂ እንተዘይብሉ ሰብ መይቱ ማለት እዩ። ማንካ ወላ ኣልዕል ተልካዮ፣ ኣልዕላ ባዕልኻ እዩ ዝብለካ። የለን። It's over። ኢነርጂ የለን። ኢነርጂ ተልዩ ጥራይ ሰብ እንታይ ክገብር ዝኽእል? ሓይሊ ኣለዎ ማለት እዩ። ብስጋ ኣይኮነን፣ ብፊዚካል ጂም ገለ ጌርካ ኣይኮነን። እንታይ ደኣ? ኣብ ውሽጥኻ ዝቃጸል ፋየር ኣሎ ማለት እዩ። ዝቃጸል ሓይሊ ኣምላኽ ኣሎ ማለት እዩ። ዝቃጸል እምነት ኣሎ ማለት እዩ። እዚ እንድሕር ሃልዩ እንታይ ኢኻ ማለት እዩ? ንስኻ ወራሲ ኢኻ። ይሕጸር ይንዋሕ ክትወርስ ኢኻ ማለት እዩ። ምኽንያቱ ዘይጠፍእ ሓዊ ኣለካ፣ ዘይጠፍእ ሓይሊ ኣለካ፣ ኢነርጂ ኣለካ። ኢነርጂ ዘለዎ ሰብ ኣይደክምን እዩ። ጸላኢ ክሙክር ይኽእል፣ ግን ኣይደክምን እዩ፣ ጠጠው ኣይብልን እዩ። ሓይሊ ኣለዎ፣ ሓይሊ ኣምላኽ ኣለዎ፣ ፓሽን ኣለዎ፣ ሕልሚ ኣለዎ። ዝሪኦ ዝበጽሖ ይፈልጥ እዩ ማለት እዩ። ማርቲን ሉተር ኣብ ኣሜሪካ እንታይ፣ "I have a dream" ኢሉ። ንኣሜሪካውያን ዝነበሮም ናይ ጸልማት ኣገዛዝኣ እንታይ ገይርዎ? ሽፍት ገይርዎ። ጸሊም ሰብ ከም ዝኾነ ኣረጋጊጹ ማለት እዩ። እቲ ዝነበረሉ እዋን ሰብ ስለ ዘይነበረ ሽዑ ከም እንስሳ ተሓቒፉ ስለ ዝኸይድ ዝነበረ ሕልሚ ኣለኒ ኢሉ ወፂኡ። ኣብ ውሽጡ ተቓጺሉ ማለት እዩ። እግዚኣብሔር ይባረኽ። ሎሚ ኣብ ውሽጥኻ ዘሎ ሕልሚ ክትንስእ እዩ። ኣብ ውሽጥኻ ዘሎ ሓይሊ ክትንስእ እዩ። ኣብ ውሽጥኻ ዘሎ ብቕዓት ክትንስእ እዩ። ኣብ ውሽጥኻ ዘሎ እሳት ክትንስእ እዩ። ሓይሊ እግዚኣብሔር ክትንስእ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ናይ ምውራስ ስትራተጂኹም ብግዲ ክትክልስዎ ኢኹም። ከም በልዎ ነታም ዘለዎ፣ ክትክልሶ ኢኻ በልዎ፣ ክትወርስ ኢኻ በልዎ፣ ክትክልስ ኢኻ በልዎ፣ ክትወርስ ኢኻ በልዎ። እስኪ ናይ ምውራሰይ ስትራተጂ በልዎ፣ መጽናዕቲ በልዎ፣ ቁጽሪ 1 በልዎ፣ መንፈሳዊ ዓለም እዩ በልዎ፣ ቁጽሪ 2 በልዎ፣ ኣእምሮ እዩ በልዎ። ሓደ ሰብ ናይ ምውራስ ስትራተጂ ክሕዝ እንድሕር ኮይኑ ክልተ ከጽንዕ ኣለዎ። ሓደ መንፈሳዊ ዓለም፣ ካልኣይ ከኣ ኣእምሮ። ዝሰራሕና እንተሰራሕና ገዛና ምልዋጥ ኣብያ ይብለካ ሓደ ኣማኒ እየ ዝብለኩም ዘለኹ። ዓለም ዓለም እዩ። ስለዚ ወይ መንፈሳዊ ዓለም ወይ ከኣ ኣእምሮ እዩ። ወይ ምርዳይ ወይ ከኣ ኣብ መንፈሳዊ ዓለም ጸላኢ እንታይ ገይሩ ኣሎ? ቃለሰካ ኣሎ። ረቂቕ ዘይረአ ኮይኑ ንስኻ ክተፍርሶ ኣለካ። በቲ ተዋሂቡካ ዘሎ መን? ስም የሱስ። በቲ ተዋሂቡካ ዘሎ ስልጣን፣ በቲ ተዋሂቡካ ዘሎ ሓይሊ፣ በቲ ተዋሂቡካ ዘሎ ቦታ ንኸይትቕጽል ድሮ ኢሉዥን፣ ድሮ ኣብ ኣእምሮኻ ስእሊ ቀሚጡ ኣሎ። ከም ዘይትኽእል ማለት እዩ። ከም ትኽእል ብክርስቶስ እንታይ ክትገብሮ ኣለካ ማለት እዩ። እንደገና ስእልኻ ክትቅይር ኣለካ ማለት እዩ። ኢየሱስ ጌታ ነው። እስኪ ሎማዓንቲ ናይ ምውራስ ስትራተጂ ተረዲእኒ ይበሉ። ጸላኢ ይበሉ። ጠጠው ከብለኒ ኣይክእልን ይበሉ። ኣይክእልን ይበሉ። ስለዚ ንብዙሕ ብኻልእ ምስጢራት ይሕዞም፣ ብናይ ምትላል መንፈስ፣ ናይ ልምድታት፣ ናይ ቁማር፣ ናይ ፍርሒ፣ ናይ ዘይምቕጻል፣ ኩሉ እዚታት ስትራተጂ የእቱ ማለት እዩ። ብዙሓት ሓያላት ሰባት፣ ንኣብነት ኣብ ዝኾነ ቦታ ተኸድኩም ብጣዕሚ ብዙሓት መናእሰያት ኮፍ ኢሎም ጫት ሒዞም ትረኽብዎም። ኣብኡ ተኣቲኻ ግድን ጫት ክትሕዝ ኣለካ። እቲ ካልቸር ናይቲ ቦታ እንታይ? ናይ ጫት ካልቸር እዩ። ሕጂ ብዙሓት ዓቕሚ ዘለዎም ሰባት እዮም። እንታይ ግን ቀይሩሎም? ኣተሓሳስብኦምን ባህሮምን ግን እንታይ ገይርዎ? ቀይርዎ። ሕጂ ጸላኢ ኣተሓሳስባኻን ባህርኻን ስጋዕ ትቕይር እዩ እንታይ ዝገብር? ዝቃለሰካ። ዝጀመርካዮ ኣይክእልን እየ ስጋዕ ትብል እንታይ ይገብረካ? ይተሃላለኸካ። ፈርዖን ከመይ ገይሩ ንህዝቢ እስራኤል ከም እተሃላለኸ ሓደ ምስጢር እዩ። እግዚኣብሔር ንሙሴ፣ "ንህዝበይ ጭንቆም፣ መከረኦም፣ ጸበባኦም ሰሚዐ ኣለኹ። ሕጂ ሙሴ ኸይድካ እንታይ ክትገብር ኢኻ? ከተውጽኦም ኢኻ" ኢልዎ። ንፈርዖን ኬድካ እንታይ ግበር? ነቲ ፈርዖን፣ ነቲ ንጉስ፣ ነቲ ንእስራኤል ጨቂኑ ሒዙ ዘሎ መንፈስ ማለት እዩ። ኬድካ እንታይ ግበሮ? "ንህዝበይ ልቐቆ" በሎ ኢልዎ። ፈርዖን እንታይ ኢሉ? "እንታዋይ እዚ ኣምላኽ እዚ መን እዩ? ኣይሰደኩምን እየ። ኣይትኸዱን ኢኹም" ኢሎም። ኣብ ዘጸኣት 5 ምዕራፍ 5 ኣንቢብና። "ኣይትኸዱን ኢኹም፣ ኣይትወጹን ኢኹም። ንስኻትኩም እምበኣር እዚ ዘረባ እዚ ካብ ጀመርኩም" እንታይ ኢልዎም? "ድሕሪ ሕጂ ስራሕ ወስኽዎም። ትህኪት ለሚዶም ኣለዉ" ኢሎም። መሊሱ እንታይ ገይርዎም? ኣጨኒቕዎም። ጸላኢ ክትወጽእ ምስ ደለኻ መሊሱ እንታይ ዝገብረካ? የጨንቐካ። መሊሱ ጸቕጢ ይገብረልካ። ኣምላኽ ይዋጋኣልካ ከም ዘሎ ኣይረኣየካን እዩ። ሙሴ እኮ ድሮ "ኣነ ምሳኻ ኣለኹ፣ ንህዝበይ ከኣ" እንታይ ኢሉ? ፈርዖን ከኣብየኩም እዩ፣ ንሓጺር ግዜ ልቡ ከትርር እዩ፣ ግን ከ እንታይ ክገብር እየ? ብሓያል ኢደይ እንታይ ክገብረኩም እየ? ከውጻኩም እየ። ንኣማልኽቱ እንታይ ክገብሮም እየ? ክቐትሎም እየ። እዚ ከምዚ ዓይነት ሓይሊ ሒዙ ከሎ ሙሴ፣ ህዝቢ እስራኤል እዚ ዓይነት እዚ ቃል ወጺሎም ከሎ፣ ጌና ፈርዖን ግን እንታይ? "ኣይሰደኩምን እየ።" ስለዚ ክትወርስ ተደሊኻ፣ ባህሊ ኣይትወርስን ኢኻ ይብለካ። እስኻ ደኣ ንፈልጠካ እንዲና፣ እንታይ ክትገብር ትኽእል ክብለካ እዩ። ናብ ዝኾነ ቦታ ክትወጽእ ተደሊኻ ማለት እዩ። ቤተሰብካ ከይተረፉ፣ የሕዋትካ ከይተረፉ፣ ኣይትኽእልን ኢኻ ክብለካ እዩ። ንስኻ ግን ኣብ ውሽጠይ ዘሎ ኣምላኽ ይፈልጦ እየ፣ ኣብ ውሽጠይ ዘሎ ሓይሊ ይፈልጦ እየ፣ ኣብ ውሽጠይ ዘሎ ስልጣን ይፈልጦ እየ፣ ርእየዮ እየ ክትብል ኣለካ ማለት እዩ። ሎሚ ድማ ክትወርሶ ኢኻ፣ ሎሚ ክትወጾ ኢኻ፣ ሎሚ ክትድይቦ ኢኻ። ጸላኢ ድማ ክደክም እዩ፣ ንስኻ ግን ክትብርትዕ ኢኻ። ስለዚ ዝርርብ ናይ ደቂ ኣምላኽ ምስ ውሽጢ እዩ፣ ምስ ደገ ኣይኮነን። ዝርርብ ደቂ ኣምላኽ ምስ መን እዩ? ምስ ውሽጢ እዩ፣ ምስ ናይ እግዚኣብሔር መንፈስ እዩ፣ ምስ ክርስቶስ እዩ። ሎሚ ተንሲእካ ክትወርስ ኢኻ። ሎሚ ተንሲእካ ክትወርስ ኢኺ። ሎሚ ተንሲእካ ክትድይብ ኢኻ። ሲስተም ኣይሕዘካን እዩ። ከተማ ኣይሕዘካን እዩ። ሃገር ኣይሕዘካን እዩ። ዓሌት ኣይሕዘካን እዩ። ቤተሰብ ኣይሕዘካን እዩ። በኢየሱስ ስም ይፍረስ። በኢየሱስ ስም ይፍረስ። ዝሕዘካ ዘበለ ይፍረስ። ጠጠው ዘብለካ ይፍረስ። ብብዙሕ ምኽሪ ዝመጽእ። ሎማዓንቲ ናይ ምውራስ ስትራተጂኹም ከተማ ክሕዝ እዩ፣ ሃገር ክሕዝ እዩ፣ ትካል ክሕዝ እዩ፣ ኣህዛብ ከውርሰካ እዩ፣ ኣህዛብ ከውርሰካ እዩ። ዝኣመነ ኣሜን ይበ፣ ዝኣመነ ኣሜን ይበ። እስኪ ተረደተሊ ንእግዚኣብሔር ዕልልታ፣ ሃሌሉያ፣ ዕልልታ ንእግዚኣብሔር። ካሌብን ኢያሱን ሓደ ካብቶም ውሽጦም ዝሰምዑ ሰባት ነይሮም። ደቂ ዓናቅ ማለት ብሜትሮ ክምተር ከሎ ዳርጋ 3 ሜትሮ ገለ ከባቢ እዮም። ሕጂ ኣብኡ እንድሕር ኮይንካ፣ በቃ ንሕና እንታይ ኢሎም እቶም 10? ንሕና ኣንበጣ ኢና ኢሎም። ማለት ከምዚ ኢልካ ኢኻ ትሪኦም። ሓደ ሰብ ኣብቲ ተበጺሑስ ከመይ ኢልካ ቁሊሕ ኢልካ ትሪኦ? ሕጂ ሎማዓንቲ ብቅድመኻ ዓቢ ኮይኑ ዝረኣየካ ዘሎ፣ ሎሚ ግን በቲ ናይ ውሽጢ ሓይሊ ክትጥሕሶ ኢኻ። በቲ ናይ ውሽጢ ሓይሊ ክትጥሕሶ ኢኻ። በቲ ናይ ውሽጢ ሓይሊ ክትጥሕሶ ኢኻ። በቲ ናይ እግዚኣብሔር ሓይሊ ክትጥሕሶ ኢኻ። ከቢድ ዝመስል ክትጥሕሶ ኢኻ። ዘይከኣል ዝመስል ክትጥሕሶ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ከቢድ ኮይኑ ዝረኣየካ ፋይናንሻል ጸገም ክኸውን ይኽእል እዩ። ከቢድ ኮይኑ ዝጽበዓካ ጥዕና ክኸውን ይኽእል እዩ። ዘይምስራሕ ክኸውን ይኽእል እዩ። ሎሚ ግን ሰጢንካ ክትወጽእ ኢኻ። ሎሚ ሰጢንካ ክትወጽእ ኢኻ። በቲ ናይ ውሽጢ ሓይሊ ክትወጽእ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ካብ ዘለናዮ ሓፍ ክንብል ኢና። የማናይ ኢድኩም ሓፍ ከተብሉ ኢኹም። ከይትንቀሳቐሱ የማናይ ኢድኩም ሓፍ ኣብላ። ሃሌሉያ። ረካታዚ ካታላባኣታ ዚለፋንዳ። ሎሚ ናብቲ ተጻሕፈልካ ክትወጽእ ኢኻ። ዓለም ዝብለካ ሎማዓንቲ ክፈርስ እዩ። ጸላኢ ዝዛረቦ ክፈርስ እዩ። ጠንቆልቲ ተዛረቦ ክፈርስ እዩ። ዘይረአ ሓይልታት ጸላኢ ክፈርስ እዩ። ከም በልዎ፣ ዘይረአ በልዎ። ኣይትኽእልን ኢኻ ኢሉ ሕሹኽ ዝብል በልዎ። ናይ ጸላኢ ምኽሪ በልዎ። ሎማዓንቲ በኢየሱስ ስም ዝፈረሰ ይኹን በልዎ። ዝፈረሰ ይኹን፣ ዝፈረሰ ይኹን፣ ዝፈረሰ ይኹን፣ ዝፈረሰ ይኹን፣ ዝፈረሰ ይኹን። ይፍረስ፣ ይፍረስ በሉ። ይፍረስ፣ ይፍረስ በሉ። ይፍረስ፣ ይፍረስ በሉ። ይፍረስ፣ ይፍረስ በሉ። ይፍረስ በሉ። ይፍረስ በሉ። ናይ ምውራሰይ ዓመት እዩ በሉ። ናይ ምፍጣነይ ዓመት እዩ። ናይ ምውፀይ ዓመት እዩ። ኣይተሓዝን እየ በሉ። ጠጠው ኣይብልን እየ በሉ። ደው ኣይብልን እየ በሉ። ደው ኣይብልን እየ በሉ። ደው ኣይብልን እየ በሉ። ክትጓዓዝ ኢኻ። ክትወፅእ ኢኻ። ክትጓዓዝ ኢኻ። ዝኣመነ ኣሜን ይበል። ሃሌሉያ። እጣኹም ዘብኩም በልዎ። ክትጓዓዝ ኢኻ በልዎ። እንታይ ይረኣየኩም ኣሎ? ከም በሎ፣ እጣኹም እንታይ ይረኣየካ ኣሎ ባይ በልዎ። ድሕሪ ሕጂ ፕሊስ ክትሕግዙኒ። ደቂ ኣምላኽ ናይ ሓይሊ ሰባት እዮም። ከም በሎ እንታይ በሎ፣ ውሉድ ኣምላኽ ተኾይንካ ናይ ሓይሊ ውሉድ ኢኻ በልዎ። ብሓይሊ ኢኻ ትወርስ በልዎ። ብሓይሊ ኢኻ ትወርስ በልዎ። ኣይትታለል በልዎ። እሳትን ሓይልን እንተዘይሃልዩ ኣይትወርስን ኢኻ። እዚ ምቅብጣር የለን ድሕሪ ሕጂ በልዎ። ልምዲ ይኾነካ እምነት በልዎ። እምነት ልምዲ ኣይኮነን። እምነት ምውራስ እዩ። እምነት ኣዳራሽ ኣይኮነን። እምነት ሆ ምባል ወይ ዘሚርካ ዘሊልካ ምኻድ ኣይኮነን። እምነት እንታይ? ምውራስ እዩ። ከም በልዎ፣ ከም ዘሎ ንጣም ዘሎ እምነት ምውራስ እዩ በልዎ። ጠጠው ምባል ኣይኮነን በልዎ። ኣብዚ ሰንበት ገለ መጺኻ ጥራይ ኣይኮነን በልዎ። ብምልኣት ክትወርስ በልዎ። ሓይሊ የድልየካ በልዎ። ኢነርጂ የድልየካ በልዎ። ፓወር የድልየካ በልዎ። እሳት የድልየካ በልዎ። ኣይተቀባጥሩሉ ንጸላኢ። ንኩነታት ኣይተቀባጥሩ፣ ንኸባቢ ኣይተቀባጥርዎ። እግዚኣብሔር ሓይሊ ሂቡካ እዩ። እግዚኣብሔር ስልጣን ሂቡካ እዩ። እግዚኣብሔር ክርስቶስ ሂቡካ እዩ። ስለዚ ብሓይሊ ትንቀሳቐስ፣ ብስልጣን ትንቀሳቐስ። እምነት ናብ ምንታይ እንዳተቐየረ መጺኡ? ናብ ሃይማኖት። ሰንበት ዳርጋ ቀደም ሰጊድና ንምጻእ ነይሩ፣ ሕጂ ኸኣ ሰንበት ተኻፊልና ንምጻእ ኮይኑ ኣሎ። ተጠንቀቕ በልዎ ነታ ዘሎ። ተጠንቀቕ በልዎ። ምኽንያቱ ሓይሊ እንተዘይብልካ ኣብ ሓጺር ግዜ ሃይማኖት እዩ ዝኸውን በልዎ። ልምዲ እዩ ዝኸውን በልዎ። ጎይታ ምስ ተቐበልካ በልዎ፣ ክሳብ ሕጂ እንታይ ወሪስካ ኣለኻ በልዎ። ዘይትወርስ ተሊኻ በልዎ። ብጫ ተዋሂቡካ ኣሎ ንሎማዓንቲ በልዎ። ብጫ፣ ብጫ፣ ዘይትወርስ ተሊኻስ ብጫ፣ ቀይሕ ቀሪባ ኣላ ማለት እዩ። ክትንሳእ ኣለካ በልዎ። ፋየር ከተተንስእ ኣለካ በልዎ። እሳት ከተተንስእ ኣለካ በልዎ። ሓይሊ ክትሕዝ ኣለካ በልዎ። ዘይተወርሰ ዓሌት ክትወርስ ኢኻ። ዘይኣተኻዮ ትካል ክትኣቱ ኢኻ። ዘይኣተኻዮ ከተማ ክትኣቱ ኢኻ። ኣቱም ሰባት፣ ሰይጣን ንባዕሉ እሳት ሒዙ እዩ ንዓለም እንታይ ገይርዋ ዘሎ? ወሪስዋ ዘሎ። ስለዚ ቤት ኣምላኽ ብዘይ እሳት ወላ ሓንቲ ክትገብር፣ ብዘይ ፓወር ወላ ሓንቲ ክትገብር ኣይትኽእልን ኢኻ። ስለዚ ኣማኒ ዲኻ በልዎ ነጣው። ኣማኒ እንተኾይንካ ምልክትካ ፋየር እዩ በልዎ፣ እሳት እዩ በልዎ። ኣማኒ እንተኾይንካ ምልክትካ ሓይሊ እዩ በልዎ። እስኪ ኢዱ ሕዝዎ። ሓይሊ ዶ ይስምዓኩም ኣሎ ወላ ቀደም ማይ ኮይኑ እዩ? ራባን ታሲካታ፣ ጸሊ ብልሳናት ጸሊ። ኣነ ዛሕሊ ይስምዓኒ ዘሎ ኣባኻ፣ ቀልጥፍ ጸሊ ብልሳናት ጸሊ፣ ቀልጥፍ ኣቀጻጽሎ። ሓይሊ ዓድግ ሕጂ። ሃሌሉያ። ራካታ ካታካታ ላባንዳ ሪካታ። ወራሲ ዝኾነ ሰራዊት ክወጽእ እዩ። ወራሲ ዝኾነ ሰራዊት፣ ወራሲ ዝኾነ ህዝቢ፣ ጸላይ ዝኾነ ህዝቢ፣ ጸላይ ዝኾነ መንእሰይ፣ ጸላይ ዝኾነ ህዝቢ። ሎሚ ተቓጻጸል፣ ተቓጻጸል። ጸሊ ብልሳናት፣ ጸሊ ብልሳናት፣ ጸሊ ብልሳናት። ራካታ ፓንታ ሲካታ ፓንታ ሪፓ ፓ ፓ ፓ። ኤይ! ክርስትያን ናይ ሓይሊ ክርስትያን እዩ። ናይ እሳት ክርስትያን እዩ። ብሓይሊ ዝወርስ እዩ። ብሓይሊ ዝወርስ እዩ። ብእሳት ዝወርስ እዩ። ኣቀጻጽል፣ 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 ኣቀጻጽል። Fire of Holy Spirit. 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 ሎሚ እግዚኣብሔር ዘይተኸሎ ንኸይትወርስ ዝቃወም ዘበለ በጌታ በየሱስ ዝፈረሰ ይኹን። ዝዓግት ዘበለ ዝፈረሰ ይኹን። ጠጠው ዘብል ዝፈረሰ ይኹን። ኣይትቕጽልን ኢኻ ዝብል ዝፈረሰ ይኹን። ናይ ፈርዖን መንፈስ ይፍረስ፣ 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 ይፍረስ። ናይ ፈርዖን መንፈስ ይፍረስ፣ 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 ይፍረስ። ተሰዊሩ ዝሰርሕ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ። ኣቀጻጽሎ። ንእሽቶ ክድይቡ ደልየ ኣለኹ። ጸልዩ 5 ደቂቕ ብልሳናት ደይቡ፣ ግዝኣት ቀይሩ። ናይ እሳት ግዝኣት እተው፣ ናይ ሓይሊ ግዝኣት እተው። ሓይልኹም ሓድሶ፣ ሓይልኻ ሓድስ። ክትወርስ ኢኻ። ከተማታት ክትወርስ ኢና። ከተማታት ክትወርስ ኢኻ። ኣህጉራት ክትወርስ ኢኻ። ሎሚ ዓለም ክትወርሳ ኢኻ። ዓለም ክትወርስ ኢኻ። ከተማ ክትወርስ ኢኻ። ስድራ ቤትካ ክትወርስ ኢኻ። መዛኑኻ ክትወርስ ኢኻ። ትካላትካ ክትወርስ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ተተሓሓዙ፣ ተተሓሒዝኩም ጸልዩ ብልሳናት። 5 ደቂቕ ብልሳናት ጸሊ፣ ጸሊ፣ ጸሊ። ጸሊ፣ ጸሊ፣ ጸልዩ። ህዝቢ ኣምላኽ ጸልዩ። ልሳን ማለት፣ ሃለሉያ፣ ንርእስኻ ምህናጽ እዩ። በቲ ሓደ ድማ ሓይሊ ኣምላኽ ከይዱ ናይ ጸላኢ ምኽሪ የፍርስ። ልሳናት ክጽለ ከለኻ፣ ኤላ ፓንታ ሲካ ተፓንታ፣ ኤላ ፓንታ ሲካ ተፓንታ፣ ሪፓ ካታ ሲካ ተላ። ጸልዩ፣ ጸልዩ ብልሳናት፣ ጸልዩ ብልሳናት፣ ጸልዩ ብልሳናት። ብዝርዳእኩም ቋንቋ ጸልዩ። ሎሚ ውሽጥኹም ኣቀጻጽሉ። ጠጠው ዝበሃል የለ፣ ደው ዝበሃል የለ። ሓይሊ ኣምላኽ ረካታ ካታ ካታ ካታ። ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ዝማሬ። ጸልዩ፣ መዝሙር እንዳተዘመረ ክጸሊ ሎም መዓልቲ እግዚኣብሔር ዘርኣየኒ ሓደ ነገር ኣሎ። ሃሌሉያ። ሎሚ ዘይጸዓድ መንእሰይ ክወጽእ እዩ። ሰራዊት ኣምላኽ ክወጽእ እዩ። ሰራዊት ክርስቶስ ክወጽእ እዩ። ጸላይ ሰራዊት ክወጽእ እዩ። ዝንቀሳቐስ ህዝቢ ኣምላኽ ብሓይሊ ዝተዓጥቀ፣ ሓይሊ ዝመልአ፣ ሓይሊ ዝመልአ። ረካታ ካታ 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 ሪፓ ካታ ፓንታ ሪፓ ፓ ፓ ፓ ሪፓ ፓ ፓ ፓ ሪፓ ፓ ፓ። ተባህለኒ መታን ክወርስ ዕርዲ ሰይጣን እንዳፈስኩ ብኣምላኸይ ይሕጎስ ኣለኹ። ሊከተው ማሃታ ቢና ሃታ ዚማሃ ለከታ ቡና ኣታ ዚማ ሃታ ዚማ ረፓንታ ሲካታ ለባ ኣታ ዚለባንዳ። እግዚኣብሔር ዘይተኸሎ ክለዓል እዩ። ኣምላኽ ዝበሎ ድማ ክትከል እዩ። ሎሚ ክብሪ ክትቀበል ኢኻ። ሓይሊ ክትቀበል ኢኻ። እሳት ክትቀበል ኢኻ። ፓወር ክትቀበል ኢኻ። ኢምፓርት ክኸውን እዩ። ዘቐጽል ሓይሊ ክትቀበል ኢኻ። ዘውርስ ሓይሊ ክትቀበል ኢኻ። ዘውርስ ሓይሊ ክትቀበል ኢኻ። እስኪ ዝኣመነ ኣሜን ይበ። የሱስ ይኹን ንዓኻ። ኣብ በረኽቲ እመላለስ ዝተባህለኒ መታን ክወርስ ዕርዲ ሰይጣን እንዳፍረስኩ ብኣምላኸይ ይሕጎስ ኣለኹ። ኣብ በረኽቲ እመላለስ ዝተባህለኒ መታን ክወርስ ዕርዲ ሰይጣን እንዳፍረስኩ ብኣምላኸይ ይሕጎስ ኣለኹ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ የሱስ ይግብ ንዓኻ። ኦ ኣሻሕ ምስጋና፣ ኦ ኣሻሕ ኣምልኾ፣ ኦ ኣሻሕ ዝማሬ የሱስ ይኹን ንዓኻ። ንእስነተይ ንዓኻ እምበር የሱስ ንመን ዳሞ፣ ደው ምባለይ ንዓኻ እምበር የሱስ ንመን ዳሞ፣ ምግልጋለይ ንዓኻ እምበር የሱስ ንመን ዳሞ።